ሰላም ሰላም፣ ከመይ ኣለኹም? ከመይ ትኾኑ? ኩልኹም ተኸታተልቲ ናይዚ ቻነል እዚ ጽቡቅ ክትህሉ ተስፋ ገብር። ኣነ ብጣዕሚ ጽቡቅ ኣለኹ። ሎማዓንቲ ሰንበት እዩ። ጽቡቅ ሰንበት ተሕልፉ ክትህሉ ተስፋ ገብር። ኣብ ገሌኹም ምሸት እዩ ዘሎ፣ ብገሌኹም ከዓ ቀትሪ ኣሎ በዚ በዓና ማለት እዩ። ኣብ ገለ ቦታ ከዓ ንግሆ ህሉ ኸውን እዩ። ስለዚ ጽቡቅ ሰንበት ገብረልኩም ይምነ። ሶ ናይ ሎማዓንቲ ኣርእስትና ብዛዕባ ገንዘብ እዩ ክኸውን። ብዝተፈላለየ ግዜ ሰባት ብዛዕባ ገንዘብ ክዛረቡ ወይ ደስ ኣይብሎምኒ ወይ ኣይፈትዉን እዮም ወይ ከም ነውሪ ወይ ከም ጌጋ፣ ገሊኦም ከዓ ከምዚ ጽቡቅ ዘይኮነ ብዛዕባ ገንዘብ ክትዛረብ እዮም ዝሓስቡ። ብዙሓት ሰባት ከምኡ ኣጋጢሞም ኣለዉ ማለት እዩ። እዚ ይርድኣኒ፣ ብፍላይ ኣብቲ ናህና ሕብረተሰብ ብዛዕባ ገንዘብ ምዝራብ ከምኡ ኣይዓበናን ማለት እዩ። ሰባት ክትመሃር ብዛዕባ ባህርያት፣ ብዛዕባ ትምህርቲ እንዳተነገረ እምበር ብዛዕባ ገንዘብ እንዳተነገረ ኣይዓበናን ማለት እዩ። ስለዚ ብዛዕባ ገንዘብ ክዝረብ ከሎ ጽቡቅ ኣይመስለናን እዩ። ሰብ እውን ደፊሩ ብዛዕባ ገንዘብ ዝዛረብ እውን ብዙሕ ኣይኮነ ማለት እዩ። ግን ገንዘብ ኣዝዩ ኣገዳሲ ነገር እዩ ማለት እዩ። ብዛዕባ ገንዘብ ክንፈልጥ ኣዝዩ ኣገዳሲ እዩ። ገንዘብ እውን ብዛዕባ ፋይናንስ ብዙሓት ሰባት የጽንዖም፣ ብዙሓት ይመሃሩ እዮም። ኣዝዩ ንህይወትና መሰረታዊ ዝኾነ ነገር እውን መሳርሒ እውን እዩ ማለት እዩ ገንዘብ። ስለዚ ብዙሓት ሰባት ንገንዘብ ብዝተፈላለየ ርድኢት ኣለዎም፣ ዝተጋገየ ርድኢት ማለት እዩ። ገሊኦም ገንዘብ ከም ሓጢኣት ዝሓስብዎ ሰባት ኣለዉ። ገሊኦም ገንዘብ ናይ ሰባት ባህሪ ይቕይር እዩ፣ ገንዘብ ዘለዎ ሰብ ሕማቕ ሰብ ዝመስሎም ኣለዉ ማለት እዩ። ግን ገንዘብ ብባዕሉ ብገዛእ ርእሱ ገንዘብ ሓጢኣት ኣይኮነን። ገሊኦም ንሃብታም ካብ ክጸድቕ ገመል ብዓይኒ መርፍእ ክትሓልፍ ይቐልል ድብል ናይ መጽሓፍ ቅዱስ ጠቒሶም ብዛዕባ ገንዘብ ሕማቕነት ከረድኡኻ ይፍትኑ። ግን ናተይ ኣረዳድኣ ብምልኦም እቶም ኣብ መጽሓፍ ቅዱስ ዘለዉ ቅዱሳት ካብ ኣብርሃም ጀሚርካ ኣቦና ኣብርሃም ሃብታም እዩ ነይሩ፣ ኣቦና ሰሎሞን ሃብታም እዩ ነይሩ፣ ዳዊት ሃብታም እዩ ነይሩ፣ ኣቦና ኢዮብ ከይተረፈ ኣዝዩ ሃብታም እዩ ነይሩ፣ ያዕቆብ፣ ብምልኦም እቶም ኣብኡ ጠቒሶም ዘሎ ሃብታማት እዮም ነይሮም። ግን ብሃብቶም እንታይ ይገብሩ ነይሮም? እሱ እዩ እቲ ወሳኒ። እቲ ሓጢኣትን እቲ ሕማቕ ዝገብሮ ገንዘብ ብገዛ ርእሱ ይኮነ። ገንዘብ ወረቐት እዩ፣ መሳርሒ እዩ፣ መግዝኢ እዩ። ኣብዛ ዓድስ ኣብ ሓደ መፅሓፍ እንታይ ኣንቢበ ነይረ? እቶም ገንዘብ ሲ ወረቐት ኣብ ልዕሊኡ ከዓ ዘስሕቕ ስእሊ ዝተሰኣሎ ነገር እዩ ኢሎም ገሊፆም ማለት እዩ። ግን መሳርሒ እዩ፣ ብዙሕ ነገር ከዓ ክፈትሕ ይኽእል እዩ። ኩሉ ነገር ማለት ኣይኮነን፣ ብዙሕ ነገር ክፈትሕ ይኽእል እዩ ገንዘብ ማለት እዩ። ስለዚ እቲ ኣብ ገንዘብ ዘለና ኣረዳድኣ ፅቡቅ ክኸውን ኣገዳሲ እዩ ማለት እዩ። ብዛዕባኡ ክንዛረብ፣ ብዛዕባኡ ክንሓስብ፣ ብዛዕባኡ ክንመያየጥ ከዓ ኣዝዩ ወሳኒ ዝኾነ ነገር እዩ ማለት እዩ። ስለዚ ገሊኦም እውን ገንዘብ ናይ ሰብ ባህሪ ይቕይር እዩ ኢሎም ዝሓስቡ እውን ኣለዉ። ገንዘብ ናይ ሰብ ባህሪ ኣይቅየርን እዩ ብገዛእ ርእሱ ማለት እዩ። ሰብ ነቲ ዝነበረ ባህርያቱ እዩ እቲ ገንዘብ ዘጉልሕ ማለት እዩ። ስለዚ ሎማዓንቲ ብዛዕባ ገንዘብ ኢና ክንዘራረብ ማለት እዩ። 12 ናይ ገንዘብ ሕግታት ክንመያየጥ ኢና ማለት እዩ። ብዛዕባ ናይ ገንዘብ ሕግታት 12 ሕግታት ከም ኣምፅኤልኩም ኣለኹ ማለት እዩ። እዚ ክንብሎ ዝፀናሕና ገንዘብ ብዙሕ ነገራት ክገብር ከም ዝኽእል ክዛረብ ፀኒሐ። ብኡ መጠን ከዓ ኣተሓሕዛና እንድሕር ደይ ፀቢቕናሉ ከዓ ሓደገኛ እውን እዩ ማለት እዩ። ብገንዘብ ብዙሕ ነገር እውን ይግበር እዩ ማለት እዩ። ስለዚ እቲ ሓጢኣት ዝገብሮ ኣመፃፅኡ እውን በቲ ገንዘብካ እንታይ ኢኻ ትገብር፣ እዚ ወሳኒ። ነቲ ሰብ ሕማቕ ድዩ ፅቡቕ ወይ እቲ ገንዘብ ሓጢኣት ድዩ ኣይኮነን ክበሃል ከመይ ጌርካ ተምፅኦ? ብሕማቕ፣ ብስርቂ፣ ብቕትለት፣ ብሕማቕ ነገራት፣ ብኔጌቲቭ ነገራት ድሕሪ መፂኡ which is ሓጢኣት ኮይኑ ኣሎ። ምስ መፀ ዋላ ብጥዑይ መፂኡ ከዓ ምስ መፀ ከዓ ኣብ ምንታይ ኢኻ ተውዕሎ? ኣብ ሕማቕ ነገራት ተውዕሎ ተኾንካ ከዓ which is ብገንዘብካ ሓጢኣት ሸሚትካ ኣለኻ ማለት እዩ። ስለዚ ገንዘብ ብገዛእ ርእሱ ሓጢኣት ኣይኮነን። እንተኾነ ግን ገንዘብ ልክዕ ከምቲ ፅቡቕ ነገራቱ ሕማቕ ነገራት ከዓ ኣለዎ። ኣዝዩ ሓደገኛ እውን እዩ። ልክዕ ከም ካራ ማለት እዩ። ካራ ኣብ ኢድ ሼፍ ወይ ከዓ ኣብ ኢድ ኮኮ ንብሎ ንሕና ክንሪኦ ከለና ኣዝዩ ፅቡቕ እዩ። ብዙሕ ነገራት ክሰርሕ ይኽእል እዩ። ዋላ እቲ ኣብ መታትሩ ኣዝዩ ዲዛይን ብተጠንቀቐ ብዙሕ ነገራት ክሰርሕ ይኽእል እዩ ማለት እዩ። ብኣንፃሩ ከዓ ገንዘብ ኣብ ኢድ ህፃን ወይ ኣብ ኢድ ቆልዓ ክንሪኦ ከለና ከዓ ኣዝዩ ሓደገኛ እዩ። ብዙሕ መጉዳእቲ፣ ብዙሕ ዋጋ ከኽፍል እውን ይኽእል እዩ ማለት እዩ። ስለዚ ምጥንቃቕ የድልዮ እዩ፣ ኣፍልጦ ከዓ የድልዮ እዩ ማለት እዩ። ስለዚ 12 ብዛዕባ ናይ ገንዘብ ሕግታት ሎማዓንቲ ከካፍለኩም እየ ማለት እዩ። ከም ቀዳማይ ናይ ገንዘብ ሕጊ፣ ገንዘብ ሰብ ኣይቅይርን እዩ። ሰባት ገንዘብ ብገዛእ ርእሱ ንሰብ ኣይቅይሩን እዩ። ገንዘብ ማግኒፋይ ዝገብሮ መነፀር፣ እዛ ኣጉሊሓ ተርኢ መነፀር ከምኡ ንሕሰቦ። ገንዘብ ልክዕ ከምኡ እዩ፣ መነፀር እዩ። እቲ ሰብ ሕማቕ ባህርያት ቁሩብ ጭካነ ድሕር ኣለዎ፣ እቲ ገንዘብ እቲ ዕፅፊ ዕፅፍፃፍ ጭካነ ናይቲ ሰብ ኣጉሊሑ የውፅኦ፣ ኣጉሊሑ የርእዮ ማለት እዩ። ጨካን ሰብ ምስ ብዙሕ ገንዘብ ይኸውን ኣሎ ማለት እዩ። እቲ ሰብ እቲ ቁሩብ ጭካነ ዝነበሮ ገንዘብ ምስ ረኸበ በቲ ገንዘቡ ገይሩ ብዙሕ ሰባት ክጭቁን፣ ብዙሕ ሕማቕ ነገራት፣ ብዙሕ ሰባት ከበሳብስን፣ ብዙሕ ናይ ሕማቕ ነገራት ኔጌቲቭ ነገራትን ክገብር ይኽእል። ስለዚ እቲ ገንዘብ ኣይኮነን እቲ ሰብ ቀይርዎ ዘሎ፣ እቲ ዝነበሮ ገንዘብ ነቲ ሰብ ኣጉሊሕዎ፣ እቲ ዝነበሮ ውሽጡ ሓቢኡ ዝነበረ ሕማቕ ነገር ማግኒፋይ ገይርዎ። ማግኒፋይ ዝገብር ሰብ ፅቡቕ ነገር ድሕር ነይሩ፣ ሓደ ሰብ ለዋህ ድሕር ነይሩ፣ ዝልምን ሰብ ክርኢ ከሎ ቅርሺ ድሕር ድህብ ነይሩ፣ ሃፍታም ምስ ኮነ 1000፣ 10,000 ክሳዕ 100,000 ክህብካ የኽእሎ ማለት እዩ። ስለዚ እቲ ገንዘብ እንታይ ዝገብር ኣሎ? ነቲ ፅቡቕ ነገር ኣጉሊሑ የውፅኦ፣ ነቲ ሕማቕ ነገር ከ ኣጉሊሑ የውፅኦ። ስለዚ ሰብ እቲ ገንዘብ ብገዛእ ርእሱ ናይ ሰብ ባህሪ ኣይቅይርን እዩ። እዚ ሓደ ሕጊ ናይ ገንዘብ እዩ። ገንዘብ ንሰብ ማግኒፋይ ደኣ ገብሮ እምበር ልክዕ ከም ነዳዲ እዩ። ነዳዲ ኣብ ሓዊ ከነእትዎ ከለና ከመይ ዝገብር፣ ነቲ ሓዊ ከመይ ገይሩ የባርዖ፣ ልክዕ ከምኡ ማለት እዩ። ነዳዲ ከዓ ሓይሊ እዩ ዝህበካ። ገንዘብ ተለካ ንክትምሃር፣ ንክትፈልጥ፣ ብስፒድ ንክትጓዓዝ፣ ንደቅኻ ንክትምህርቲ ዝኾኖም ነገራት ከተመሓይሽ ወይ ክትከፍለሎም፣ ንስድራኻ ዝኸውን መነባብሮ ክትገብር፣ ንሕክምናኻ ኩሉ ነገራት ከማልኣልካ ይኽእል እዩ ማለት። ስለዚ እቲ ገንዘብ ናይ ሰባት ባህሪ ኣይቅይርን እዩ ማለት እዩ። ካልኣይ ሕጊ ናይ ገንዘብ፣ ገንዘብ ቅድሚ ምእታውካ ኣይተጥፍኣዮ። ገንዘብ፣ እቲ ገንዘብ ቅድሚ ምምፃእካ፣ ብዙሓት ሰባት ኣለዉ ደሞዝ ክትቀርብ ከላ ኣቐዲሞም ወዲኦም ኣለዉ። እታ ገንዘብ ክትመፅእ ከላ ቡም ተወዲኣ ኣላ፣ ናብቲ ዝተፈላለየ ተወዛዚዓ ከይዳ ኣላ ማለት እዩ። ስለዚ እቲ ገንዘብ ኣብ ኢድካ ቅድሚ ምእታዉ ኣይተጥፍኣዮ ማለት እዩ። ገንዘብ መጀመርያ ኣብ ኢድካ ይእቶ። ኣብ ኢድካ ምስ ኣተወ ከዓ ብስነ ስርዓት ማኔጅ ጌርካ ኣጥፍኣዮ ወይ ቀዲምካ ንነብስኻ ክፈላ። እዚ ካልእ ኣርእስቲ ስፍሕ ዝበለ ስለ ዝኾነ፣ ብዛዕባ ገንዘብ ካልእ ፓርት እውን ክህልወና ስለ ዝኾነ እሱ ካልእ ግዜ ክንጠቕሶ ኢና ማለት እዩ። ግን ገንዘብ ቅድሚ ምእታውካ ኣይተጥፍኣዮ ማለት እቲ ገንዘብ መጀመርያ ኣብ ሰዓቱ ይምፃእ፣ ከፋፊልካ ከዓ ከም ዝኣኽለካ ግበር። ሴቭ ዝግበር ሴቭ ትገብሮ፣ ንናብራኻ ዝኣኽለካ ከዓ ንናብራኻ ተውፅኦ ማለት እዩ። ሳልሳይ፣ ደድሕሪ ገንዘብ ኣይትጉየ። Don't chase money ይብሎ። ደድሕሪ ገንዘብ ኣይትጉየ። ማግኔት ደኣ ግበር እምበር ንገንዘብ ክመፅእ ናባኻ። ገንዘብ ደድሕሪኡ ክትጎይ ተኾንካ ፈፂምካ ኣይክትሕዞን ኢኻ። ዝበዝሑ ሰባት ኣብ ድኽነት ዝነብሩ that's why ቀንዲ ትኩረቶም ገንዘብ ስለ ዝኾነ እዩ። እዚ ከዓ ሙሉእ ሙሉእ ጌጋ እዩ ማለት እዩ። ማግኔት ኢኻ ክትገብር ዘለካ፣ ዓቕሚ ኢኻ ከተጥሪ ዘለካ፣ ገንዘብ ናባኻ ክመፀሉ ዝኽእል ነገራት ኢኻ ከተፍሪ ከተጥሪ ዘለካ ደኣ እምበር ደድሕሪ ገንዘብ ክትጎይ የብልካን። ስለዚ don't chase money ይብሎ፣ ንገንዘብ ኣይትስዓብ፣ ደድሕሪ ገንዘብ ኣይትኽድ። ነቲ ገንዘብ ናባኻ ከምፅኣልካ ዝኽእል ማግኔት ደኣ ግበር እምበር ይብሉ ማለት። ስለዚ ገንዘብ ደድሕሪኡ ካብ ምስዓብ ንዕኡ ናባኻ ከምፅኦ ዝኽእል፣ እስኻ ኣብ ዘለኻ ኮንካ እሱ ናባኻ ከምፅኦ ዝኽእል ነገር ግበር። ስለዚ ብዛዕባ ገንዘብ ደይኮንካ ትኩረትካ ክኸውን ደሎ ብዛዕባ ነቲ ገንዘብ ናባኻ ከምፅኦ ዝኽእል ነገራት፣ ካልእ ነገራት ክትሰርሕ ብቕዓትካ ኣተሓሳስባኻ ለዊጥካ እቲ ገንዘብ ናባኻ ከም ዝመፅእ ትገብሮ ማለት እዩ። እቲ ራብዓይ፣ ቅድሚ ገንዘብ ኢንቨስት ምግባርካ ግዜኻ ኢንቨስት ግበር ኣብቲ ነገር እቲ። ግዜ ኣዝዩ ክቡር ነገር እኳ እንተኾነ ግን ቅድሚ ገንዘብካ ኢንቨስት ምግባርካ ከዓ ግዜኻ ኢንቨስት ግበር። እንታይ ትገብር ኣለኻ ንክትፈልጥ ከተፅንዖ ግዜ ውሰድ። ዋላ ኢንቨስት ምስ ገበርካ እውን ግዜኻ ሰዋኣሉ፣ 2 ሰዓት፣ 3 ሰዓት፣ 4 ሰዓት ግዜኻ ሰዋኣሉ ማለት። ስለዚ ቅድሚ ገንዘብካ ኢንቨስት ምግባርካ ግዜኻ ኢንቨስት ግበር ማለት እዩ። ካልእ ብዙሕ ብዝፈለጥካ ቁፅሪ ብዙሕ ተእቱ ዝብል ሕጊ ናይ ገንዘብ ኣሎ። ካልእ ከዓ ዝበዝሐ ሰብ ሙሉእ ቴንሽኑ ኣብ ገንዘብ እዩ፣ ግን እሱ ይኮነ ክኸውን ዘለዎ። ሙሉእ ትኩረትካ ወይ ሙሉእ ግዜኻ ኣብ ፍልጠት እዩ ክኸውን ዘለዎ። ሓደ ነገር ክነግረኩም፣ ጅባናን ሓንጎልና ብሓደ እዩ ዝዓቢ። ንሓደ ሰብ ናይ 10,000 ኣብ ወርሒ፣ ናይ 1000 ዶላር ኣብ ወርሒ ከምፅእ ዝኽእል ዓቕሚ ድሕር ኣለዎ፣ በታ ዓቕሚ እቲኣ ወይ በታ ኣተሓሳስቡ በቲ ፍልጠቱ ገይሩ 10,000 ዶላር ከምፅእ ኣይክእልን እዩ። ጅቡን ሓንጎልን ሓደ እዩ፣ ኣተሓሳስቡን ወይ ፍልጠቱን ማዕረ እዩ ዝኸይድ። ስለዚ ገንዘብ ቅድሚ እንታሽ ምግባርካ ፍልጠትካ የዕቢ ማለት እዩ። ኣተሓሳስባኻ የዕቢ፣ ተመሃር፣ ፍለጥ፣ ብቕዓትካ የዕቢ። ስለዚ ትኩረት እቲ ሽሙኻ፣ እቲ ኣተሓሳስባኻ ወይ እቲ ግዜኻ ከተጥፍኦ ዘለካ ኣብ ገንዘብ ዘይኮነ፣ ቀንዲ እቲ ቴንሽን ናትካ ገንዘብ ዘይኮነ ክኸውን ዘለዎ፣ ንዕኡ ከምፃልካ ዝኽእል ብቕዓት ፍልጠት ክህልወካ ኣለዎ። ትምህርቲ ክትመሃር ኣለካ። ካብ መን ትመሃር? ኣዝዩ ኣገዳሲ እዩ። ሓንቲ ነገር ክነግረኩም ዝደሊ ኣብዚኣ ኣዝያ ኢምፖርታንት ነገር፣ ካብ መን ንምሃር ኣዝዩ ኣገዳሲ እዩ። ክልተ ዓይነት ሰባት ሓደ ነገር ከነማኽሮም ከለና ክልተ ነገር መልሲ እዮም ዝህቡና። ገሊኡ ኔጋቲቭ ዝኾነ ፍርሒ ዝመልአ፣ ገሊኡ ከዓ ትብዓትን ፖዚቲቭ ዝኾነ ከተባብዓካ ከጉየካ ዝኽእል። ገሊኦም እትረፍካ ኖ ኖ ከምዚኣ ክትከውን ኢኻ፣ ከምዚኣ ክትከውን ኢኻ። እዚ እውን ምኽሪ እንዲ ንባዕሉ፣ ግን ኔጋቲቭ ምኽሪ ኣብ ዝኾነ ነገር ኣየብፅሓካን። ስለዚ ንስኻ ክትፈልጦ ዝደለኻ ወይ ክትምሃሮ ዝደለኻ ካብቶም ኦልሬዲ በቲ መገዲ ሓሊፎም ክትበፅሖ ዝደለኻ በፂሖሞ ዘለዉ ካብኦም ተምሃር፣ ሞር ካብኦም ተምሃር፣ ንዕኦም ሕተት፣ ምስኦም ግዜኻ ኣጥፍእ። ሽዑ እቲ ትደልዮ ፍልጠት ክትረክብ ኢኻ። እሶም ከዓ በቲ መገዲ ከመይ ገይሮም ከም ዝኸዱ ስለ ዝፈልጡ፣ ትኽክል እንታይ ይገብሩ ከም ዘለዉ ስለ ዝፈልጡ፣ እንታይ ክትገብር ከም ዘለኻ ከዓ ንዓኻ ክነግሩኻ እዮም ማለት እዩ። ምስ ፈለጥካ፣ ምስ ተምሃርካ፣ ምስ ፈለጥካ ከዓ ንኻልኦት ምምሃር ከዓ ኣዝዩ ኣገዳሲ እዩ። እቲ እስኻ ዘለካ ንኻልኦት ኣካፍል። እስኻ እቲ ቀንዲ ነገር ናይ ገንዘብ፣ ገንዘብ ምምፃእ ብዛዕባኡ ምሕሳብ ኣይኮነን፣ ቫልዩ ምህላው እዩ። እስኻ ዓቕሚ ብቕዓት ክህልወካ ምኽኣል እዩ። ኣብቲ ህዝቢ፣ ኣብቲ ማርኬት ወይ ኣብቲ ማርኬት እንድሕር ቫልዩ ሃልይካ እስኻ ሰባት ክኸፍሉኻ ችግር የብሎምን፣ ክኸፍሉኻ ይኽእሉ እዮም። ስለዚ ንስኻ ዓቕምኻ ፍልጠትካ ኣኻዕብት፣ ተምሃር፣ ፍለጥ። ምስ ፈለጥካ ከዓ ንኻልኦት ከዓ እቲ ትፈልጦ ከዓ ንኻልኦት ከዓ ኣካፍሎም ማለት እዩ። እሱ ከዓ ኣዝዩ ኢምፖርታንት ነገር እዩ። ብፍላይ ኣብዚ ሕጂ ዘለናዮ እዋን ንክትምሃር ኣዝዩ ምቹእ ግዜ እዩ ዘሎ። ስለዚ ሓደ ሰብ ኮፍ ኢሉ ሪሞት ሒዙ ፊልም ክርኢ ዝውዕልን ሓደ መፅሓፍ ከንብብ ዝኽእልን ክልቲኦም ሓደ ኣታዊኦም ክኸውን ኣይክእልን። ሓደ ዩቲብ ኣትዩ ብዙሕ ትምህርትታት ክርኢ ዝኽእልን ሓደ ዩቲብ ኣትዩ ሙዚቃ ክሰምዕ ዝውዕልን ክልቲኦም ሓደ ክኾኑ ኣይክእሉን እዮም። ስለዚ ከምዚ ዘበን እዚ፣ ከምዚ ግዜ እዚ ከዓ ትምህርቲ ቀሊል ኣይኮነን። ብዝተፈላለየ መገዲ፣ ብዝተፈላለየ ግዜ፣ ብነፃ፣ ብውሑድ ገንዘብ ዋጋ ከፊልካ እውን ትምሃሮ ብዙሕ ነገራት ኣሎ። ስለዚ ዝበዝሐ ግዜና ኣብኡ ነጥፍኣዮ። ሽዑ እሱ ሪዋርድ ወይ ከዓ መልሱ ክበና እዩ ማለት እዩ። ስለዚ እታ ሓምሸይቲ ከዓ ብዙሕ ብዝፈለጥካ ቁፅሪ ብዙሕ ኣታዊ ትገብር። ስለዚ ኣታዊኻ ብዙሕ ንክትገብር ብዛዕባ ኣታዊኻ ኮንካ ክትሓስብ ዘለካ፣ ብዛዕባ ትምህርትኻ ወይ ብዛዕባ ፍልጠትካ ኢኻ ክትሓስብ ዘለካ ማለት እዩ። ሻድሻይ፣ ናይ ገንዘብ ግዙእ ዘይኮነስ ናይ ገንዘብ ሓለቓ ኩን። እዚኣ ኣዝያ ኣገዳሲት እያ። እንታይ ዝበሃል ነገር ኣሎ መሲልኩም? ገንዘብ ኣዝዩ ጨካን ሓለቓ እዩ። ሰሪሑ ዘይደክም ኣዝዩ ንፉዕ ግዙእ ባርያ ከዓ እዩ ዝበሃል ኣበሃህላ ኣሎ። ገንዘብ እንድሕር ናትካ ሰራሕተኛ ጌርካዮ 24 ሰዓት ዋላ ኣብ ድቃስካ ከለኻ ክሰርሕ ይኽእል እዩ። ብዘይ ዕረፍቲ ክሰርሓልካ ይኽእል እዩ። እንድሕር ሓለቓኻ ጌርካዮ ከዓ ናቱ ግዙእ ኣዝዩ ጨካን እዩ። ክፀቕጠካ እዩ። ንገንዘብ ክትብል ኣዝዩ ዘይተደለዩ ነገራት፣ ሕማቕ ነገራት እውን ክትፍፅም ከገድደካ እዩ ማለት እዩ። እንድሕር ሙሉእ ናይ ገንዘብ ግዙእ ኮንካ ማለት እዩ። ስለዚ እስኻ ገሊኦም ብዙሓት ሰባት ኣለዉ፣ ብገንዘብ ነፃነቶም ክገዝኡ ከለዉ፣ ብዙሓት ሰባት ኣለዉ ከዓ ናይ ገንዘብ ግዙኣት ኮይኖም ከዓ ነፃነቶም ስኢኖም ዝነብሩ። ስለዚ እዚ ኣዝዩ ኣገዳሲ እዩ፣ ናይ ገንዘብ ግዙእ ዘይምዃን። ገንዘብ ንዓኻ ክግዝኣልካ ኣለዎ እምበር ንስኻ ናይ ገንዘብ ግዙእ ክትከውን የብልካን። ስለዚ ውሑድ ገንዘብ ኢንቨስት ጌርካ ብዙሕ ነገራት ሰሪሑ ከምፃልካ ይኽእል እዩ። እስኻ ንገንዘብ ትሰርሕ ድሕር ግዜኻ ብዙሕ ትስውእ ኮንካ ግን፣ I mean፣ እንድሕር ናቱ ግዙእ ኮንካ ግን፣ ክረግፀካን ክጭቁነካን እዩ። እዚ ከዓ ፍሉጥ እዩ ማለት እዩ። ሻውዐይቲ፣ ገንዘብ ይቦቅል እዩ። ገንዘብ ይቦቅል እዩ። ከተስሕቐኩም ትኽእል እያ፣ ግን of course ገንዘብ ይቦቅል። እቲ ትኽክል ዘርኢ እንድሕር ረኺብካዮ ገንዘብ ክቦቅል ይኽእል እዩ። ልክዕ ሓደ ፍሩታ ወይ ቱፋሕ ክትገዝእ ክትቦቅል ተኮይና መጀመርያ እታ ትኽክል ዘርኢ ክትረኽባ ኣለካ። እታ ዘርኢ ከዓ ከይድካ ኣብ ሓመድ ክትቀብራ ኣለካ። ምስ ቀበርካያ ከዓ ክትኩስኩሳን ማይ ከተስትያ ኣለካ። ፀሓይ ክትረክብ ኣለዋ። ግዜ ከዓ ክትህባ ኣለካ ክትዓቢ ድሕር ኮይና። ልክዕ ከምዚ ከዓ ናይ ገንዘብ ፕሮሰስ ከዓ ልክዕ ከምዚ እዩ ክቦቅል ተኮይኑ። ካብዘን ዝበልናየን ኤግዛምፕል፣ ካብዘን ዝበልናየን ሓንቲ ተጉዲልና እታ ገረብ ፍረ ናይ ቱፋሕ ንረኽባ ዶ? ኣይንረኽባን። ገንዘብ ከዓ ልክዕ ከምኡ እዩ። ኣይድያ ናህና፣ ሓሳብ ናህና ፍረ እዩ። Which is ፅቡቕ ነገር ሓሳብ ነፃ ብምዃኑ እዩ። እቲ ኣይድያ ናህና፣ እቲ ሓሳብ ናህና፣ እቲ ፍረ እዩ። እቲ መሬት፣ እቲ ዝዝርኦ ከዓ እዚ ምድሪ እዩ፣ እዚ ዓለም እዩ። ክንዘርኦ ንኽእል ኢና፣ ናብ ደገ ከነውፅኦ ንኽእል ኢና። ሽዑ ኮስኪስና ግዜ እንድሕር ሂብናዮ፣ ክቦቅል ይኽእል እዩ። ገንዘብ ክመፅእ፣ ገንዘብ ክሰርሕ ወይ ከዓ ኣታዊ ከምፅእ ይኽእል እዩ። ሻምነይቲ፣ ገንዘብ ኣዝዩ ይስልችዎ እዩ። Feel boring፣ boring ይኸውን፣ ይስልችዎ እዩ ገንዘብ። ኣዝዩ ዝስልችዎ፣ ኮፍ ተቢልካ እዩ ዝስልችዎ እዩ። ልክዕ ገንዘብ ስለ ዝስልችዎ ከተሰልችዎ የብልካን፣ ኮፍ ከተብሎ የብልካን፣ ከተንቀሳቕሶ ኣለካ፣ ክሰርሕ ኣለካ። ዓሳ ብህይወት ክህሉ እንተኾይኑ ልክዕ ኣብ ባሕሪ ክሕምብስ ክትገድፎ ከም ዘለካ ገንዘብ ከዓ ልክዕ ከምኡ። ሎሚ ዘቐመጥካያ 50,000 ድሕሪ 10 ዓመት ድሕሪ ተመፂእኻ ተመሊስካ ርኢኻ እታ 50,000 50,000 ኮይና ኣይትፀንሕን እያ። እቲ ቁፅሪ ከምኡ ክኸውን ይኽእል እዩ፣ እቲ ቫልዩ ናቱ፣ እቲ ዋጋ ናቱ ግን ጎዲሉ እዩ ዝፀንሕ። ምናልባት 30,000 20,000 ክኸውን ይኽእል እዩ። ብሰንኪ ኢንፍሌሽን ናይቲ ዓዲ፣ ዋጋ ምንሃር፣ ናይ ታክስ፣ ናይ ብዙሕ ነገራት ስለ ዝልወጥ፣ እቲ ገንዘብ ከዓ ቫልዩ ይጎድል እዩ። ንኣብነት ኤግዛምፕል ክንሪኦ ንኽእል ኢና። ቅድሚ 10 ዓመት ዝነበረ ወይ ቅድሚ 20 ዓመት ዝነበረ 20,000 ወይ 10,000 ዶላር፣ ሽዑ ቫልዩ ነይርዋ ክኸውን ይኽእል እዩ። ሕጂ ግን 10,000 ዶላር ዶ ትኸውን? ኣይትኸውን እያ። ምናልባት 5,000፣ 4,000 ክገዝእ ዝኽእል ዓቕሚ እዩ ዝህልዋ፣ እቲ ፓወር ናታ ማለት። ስለዚ ገንዘብ ክስልችዎ የብሉን፣ ቦሪንግ ክኸውን የብሉን። ክሰርሕ ኣለዎ፣ ክንቀሳቐስ ኣለዎ፣ ክኣቱ ክወፅእ ክንቀሳቐስ ኣለዎ። ስለዚ ገንዘብ ምስልቻው ኣዝዩ እዩ ዝፀልእ። እዚ ከዓ ሕጊ ናይ ገንዘብ ማለት እዩ። ካልእ ታሽዐይቲ፣ ካብ ኣታዊኻ ወፃኢኻ ይውሓድ። ካብ ኣታዊኻ ወፃኢኻ ይውሓድ። ኣብዚኣ ኣዝያ ኢምፖርታንት እያ። ብዙሕ ሰባት ብፍላይ ኣብዚ ምዕቡል ሃገራት ዘለና ክሬዲት ካርድ ስለ ዘሎ ስኢልና ንሽርጥጦ ንሽርጥጦ፣ መጨረሻ እቲ ደሞዝና 2-3,000 ይመፅእ፣ እቲ ክሬዲትና 5,000 ይመፅእ። ስለዚ እንድሕር ኣብ ከምዚ ዓይነት ኮንዲሽን ኣለና ኣዝና ኣብ ሓደጋ ቦታ ኣለና። ሓደ ነገር እዚኣ ነገር እዚኣ ኣነ እዛ ንብረት እዚኣ ክገዝኣ ብካሽ ድሕር ክገዝኣ ዘይክእል ኮይነስ ኢንተረስት ተወሲኽዎ ደኣ ከመይ ገይረ እየ ክገዝኣ ዝኽእል? ዕዳ ተወሲኽዋ ደኣ ከመይ ገይረ እየ ክገዝኣ ዝኽእል? ስለዚ ሓደ ነገር እንታይ ይብሉ እዚ፣ ሓደ ነገር ነዛ ንብረት እዚኣ ክልተ ግዜ ክገዝኣ ድሕር ዓቕሚ ደይብለይ ዓቕሚ የብለይን ማለት እዩ። ስለዚ ዓቕምና ኢና ደኣ ክንውስኽ ዘለና እምበር ኣብ ዕዳ ኣይኮንና ክንኣቱ ዘለና። ስለዚ ኣታዊናን ወፃኢናን ባላንሱ ክንሕልዎ ኣለና። ወፃኢናስ ልዕሊ ኣታዊና ክኸይድ የብሉን። ብፍላይ ነዞም ኦረዲ ኩልና እቶም ስደተኛታት ኣብ ምዕቡል ዓድታት ስለ ነብር፣ ኣብ ኣሜሪካ፣ ካናዳ፣ ኣውስትራልያ ወይ ኤውሮጳ ንነብር፣ ክሬዲት ካርድ ዝበሃል ነገር ስለ ዘሎ ሸርጠጥ ተብላ ቀሊል እዩ። ኣነ ንባዕለይ ብዙሕ ግዜ ከምኡ ስምዒት ይህበኒ። ካሽ ካብ ክኸፍሎ ብክሬዲት ክኸፍሎ ደስ ዝብለኒ ግዜታት ኣሎ ማለት እዩ። ምክንያቱ እቲ ሽዑ ሽዑ ካብ ገንዘብካ ስለ ዘይኮነ፣ መጨረሻ ግን ንስኻ ኢኻ ትኸፍሎ እቲ ክሬዲት እቲ ማለት እዩ። ስለዚ ኣታዊኻ ወፃኢኻን ከተነፃፅሮ ክትክእል ኣለካ ማለት እዩ። ዓስራይ፣ ገንዘብ ከም ወተሃደር እዩ። ገንዘብ ከም ወተሃደር እዩ። ብትኽክል ድሕር ኣውፊርካዮ ምሩኻት ሒዝልካ ክመፅእ ይኽእል እዩ። እንድሕር ብትኽክል ተጠንቂቕካ ሒዝካ፣ ነፍሲ ወከፍ ቅርሺ ኣብ ኢድካ ደላ፣ ነፍሲ ወከፍ ዶላር ኣብ ኢድካ ደላ፣ ነፍሲ ወከፍ ገንዘብ ኣብ ኢድካ ደላ፣ ልክዕ ከም ናይ ግሊ ወተሃደርካ ሕሰቦ። እንድሕር ብትኽክል ኣውፊርካዮ፣ ማሪኹ ወተሃደራት ሒዝልካ ክመፅእ እዩ። ልክዕ ካልኦት ካልእ ከምኡ ገንዘብ ሒዝልካ ክመፅእ ይኽእል እዩ። ተጠንቂቕካ ኣካይዱ ድሕር ደይፈሊጥካዮ ከዓ ብኣንፃራ ማለት እዩ፣ ገንዘብካ ብምሉአን ተማሪኻ ብኣ ገይረን ክጠፍኣ እውን ይኽእል እዩ። ስለዚ ገንዘብ ልክዕ ከም ወተሃደር ሓሲብካ እንታይ ክገብር ከም ዘለካ ከዓ ኣዝዩ ኣገዳሲ እዩ ማለት እዩ። 11፣ መበል 11፣ እቲ ትኽክል ዝኾነ ፓርትነር ወይ መሻርክቲ የሀብትመካ፣ እቲ ሕማቕ መሻርክቲ ከዓ የድክየካ ዝበሃል ሕጊ ኣሎ። መሻርክቲ ምሳኻ ቢዝነስ ዝሰርሕ ፓርትነር ክትመርፅ ከለኻ ኣዚኻ ክትጥንቀቕ ኣገዳሲ እዩ። ምክንያቱ ብሰንኪ ፓርትነር ብዙሓት ዝኸሰሩ ኣለዉ፣ ብሰንኪ ፓርትነር፣ ጥዑያት ፓርትነር ብምርኻቦም ከዓ ብዙሓት ዝሃብተሙ እውን ኣሎ ማለት እዩ። ስለዚ ፓርትነርካ ኣገዳሲ እዩ። ክትምርምር ክትፈልጥ ክትክእል ኣለካ። እቲ ፓርትነርካ እንታይ ዓይነት ቪዥን ኣለዎ፣ እንታይ ዓይነት ዕላማ ኣለዎ፣ እንታይ ዓይነት ኣረኣእያ ኣለዎ፣ እንታይ ዓይነት ኣመለኻኽታ ኣለዎ፣ እንታይ ዓይነት ፓሽን ኣለዎ። ተመሳሳሊ ምስ ናትካ ተቐራራቢ ክኸውን ኣለዎ። ሓደ ዓይነት ክኸውን፣ ኣትሊስት ሓደ ዓይነት ዘይኮነ ተቐራራቢ ክኸውን ኣለዎ። ዕላማኹም ክራኸብ ክኽእል ኣለዎ። ድሌታቱ ክራኸብ ክኽእል ኣለዎ። ቅንዕና ክህልዎ ኣለዎ። እዚታት ኣዝዩ ኣገዳሲ እዩ። ክትፍትሽዎ ዘለኩም ነገር ኣዝዩ ኣገዳሲ እዩ። ምስ መን ትሰርሕ ኣዝዩ ኣገዳሲ ስለ ዝኾነ ማለት እዩ። ስለዚ እቲ ትኽክል ፓርትነር ከሀብትመካ ይኽእል እዩ፣ እቲ ሕማቕ ፓርትነር ከዓ፣ ዘይትኽክል ዝኾነ ፓርትነር ከዓ ከድክየካ ይኽእል እዩ ማለት እዩ። ገንዘብ፣ መበል 12 ማለት እዩ። ገንዘብ ብዙሕ ነገራት ክፈትሕ ይኽእል እዩ። ልክዕ ገንዘብ ከም ማስተር ኪ እዩ። ገንዘብ ናይ ብዙሕ ማዕፆታት ክኸፍት ይኽእል እዩ። ኩሉ ዘይክኸውን ይኽእል እዩ። ገንዘብ ክፈትሖ ዝኽእል ሽግራት ብምሉኡ ግን ክፈትሕ ይኽእል እዩ። ካብኡ ንላዕሊ ክኸይድ ኣይክእልን እዩ፣ ካብኡ ንታሕቲ ከዓ ክኸይድ ኣይክእልን እዩ። ብዙሕ ነገራት ክትገብር ትኽእል ኢኻ ብገንዘብ። ገዛ ክትገዝእ ትኽእል፣ መኪና ክትገዝእ ትኽእል፣ ስድራኻ ተኸናኺንካ ወለድኻ ከተንብር ትኽእል፣ ደቅኻ ከተዕቢ ትኽእል፣ ናይ ኮሌጅ ገንዘብ ክትከፍል ትኽእል፣ ናይ ጥዕና ኩሉ ነገራትካ ክትገብር ትኽእል ኢኻ። ስለዚ ገንዘብ ኣዝዩ ኣገዳሲ መፍትሒ ማለት እዩ። ብኣንጻሩ ከዓ መፍትሒ ሒዘ ኢልካ መንደቕ ከተፍርስ ተፈቲንካ ከዓ፣ ማዕጾ ዘይብሉ ነገር ክትከፍተሉ ተፈቲንካ ከዓ ሓደገኛ እውን እዩ። ከምቲ ዓንተወይ ዝነገርኩ ልክዕ ከም ካራ ኣብ ኢድ ሼፍን ኣብ ኢድ ህፃንን ማለት። ስለዚ እዚ ይመስል ዘን 12 ሕግታት ናይ ገንዘብ እዚአን ይመስላ ነይረን። ብዙሕ ሰብ ብዛዕባ ገንዘብ ክዛረብ ክፈርሕ የብሉን። ንመያየጥ ኣለና። ከም መሳርሒ ክንሪኦ ኣለና። ትኽክል ዝኾነ ኣረኣእያ ክህልወና ኣለዎ ብገንዘብ። ኣዝዩ ኣገዳሲ ዝኾነ መሳርሒ ከም ምዃኑ መጠን ቅድሚ ሕጂ ኣይነበረን። ቀደም ንብረት ብምሽያጥ እዮም ዝገባበዩ ነይሮም፣ ሸቐጥ ዝሽቅጡ ነይሮም። ንብረት ይህቡ፣ ጨው ደለዎ ጨው ሒዙ ኸይድ፣ በጊዕ ሒዙ መፅእ፣ ጨው ይህቦ። እዚ ብናይታ ሽሙ ባርተር ኤክስቼንጅ ይበሃል። ጉድስ ባይ ጉድስ፣ ንብረት ብንብረት ይሸያየጡ፣ ባርተር ኤክስቼንጅ ይበሃል። ደሓር እንዳበል እንዳበል ኣብዚ ሕጂ ዘለናዮ ግን ብገንዘብ ኢኻ ትሰርሕ። ስለዚ ልክዕ ከም መሳርሒ ክንጥቀመሉ ኣለና። እቲ ዘለዎ ሓይሊ ክንፈልጦ ኣለና፣ እቲ ዝገብሮ ክንፈልጦ ኣለና፣ እቲ ዘይገብሮ ከዓ ክንፈልጦ ኣለና ማለት እዩ። ስለዚ ሕፅር ዝበለ እዚ ይመስል። ካልእ ተወሳኺ ሓደ ነገር ክዛረቦ ዝደሊ፣ እዚ ዘለና 21 ሰንቸሪ እዩ። ኣዝዩ ናይ ምዕባለ ብዙሕ ኢንፎርሜሽን ዝተሓላለፈሉ፣ ብዙሕ ምዕባለታት ዝመፀሉ፣ ብዙሕ ፍልጠት ዝመሓላለፈሉ፣ ክትቆፃፀሮ ክሳብ ዘይትኽእል ብዝተፈላለየ መገዲ ፍልጠት ይመሓላለፍ እዩ። ስለዚ እቲ ዘሎ ኮንዲሽን ክንጥቀመሉ ክንክእል ኣለና። ብፍላይ ንሕና እቶም ኣብ ስደት ዘለና ናይቲ ዓዲ ፀጋ ብትኽክል ልክዕ ማዕረ ከምቶም ደቂ እቲ ዓዲ ክንጥቀመሉ ንኽእል። እዚ ክብለኩም ከለኹ እቲ ዋጋ ንኸፍሎ እውን ብኡ ኣንፃር ብዙሕ ክኸውን ይኽእል እዩ። ግን ዋጋ ክንከፍል ክንክእል ኣለና። ዋጋ ከይከፈልካ ዝመፅእ ነገር የለን። ሰለስተ ነገራት ኣብ መጨረሻ ክነግረኩም ከም ቲፕ ማለት እዩ። ኩልና ንፈልጠን ሰለስተ ሕጊ ናይ ገንዘብ ኩልና ንፈልጠን፣ ግን ዝበዝሑ ሰባት ዘየተግብርወን ወይ ከዓ ገሊኦም እታ ቀዳመይትን እታ ካልኣይትን ዘተግብርወን። እታ ቀዳመይቲ ከመይ ጌርካ ገንዘብ ከም ተምፅእ ምፍላጥ እዩ። እዚ ኣዝዩ ኣገዳሲ እዩ። ገንዘብ ኣታዊ ከመይ ጌርካ ከም ተምፅእ ምፍላጥ እዩ። እታ ካልኣይቲ እቲ ዘምፀኻዮ ገንዘብ ከመይ ጌርካ ትዕቅቦ ምፍላጥ እዩ። እቲ ዘምፀኻዮ ገንዘብ ከመይ ጌርካ ትዕቅቦ ምፍላጥ እዩ። እታ ሳልሰይቲ እቲ ዝዓቀብካዮ ገንዘብ ከመይ ጌርካ ኢንቨስት ከም ትገብሮ ምፍላጥ እዩ። እዚአን ሰለስተ ወሰንቲ እየን። እዘን ሰለስተ ድሕር ኣብዚአን ኣብ መንጎ ድሕር ሓንቲ ሉዝ ጌርካ ዝመፅእ ነገር የለን ማለት እዩ። እዚአን ሰለስቲአን ብሓንሳብ ክኸዳ ኣለዎ። ከመይ ጌርካ ከም ተምፅእ ትፈልጥ ኣለካ። ከመይ ጌርካ ከም ዘምፅእ መብዛሕትኡ ይፈልጥ እዩ። ምክንያቱ ኣትሊስት ተቆፂሮም ሰሪሖም እውን ገንዘብ ከምፅኡ ይኽእሉ እዮም ማለት እዩ። ምስ መፀ ግን ብዙሕ ሰብ ይሽገር ማለት እዩ። ገሊኡ የጥፍኦ፣ ገሊኡ ኣብ ዕዳ ይፀንሕ፣ ብዙሕ ሰብ ይሽገር። ከመይ ጌርካ ከም ትቆጥቦ መጀመርያ ንነብስኻ ክትከፍል ክትክእል ኣለካ። ዝበዝሕ ሰብ ገዛ ክራዩ፣ ኣስቤዝኡ፣ ናይ መኪናኡ፣ ናይ ገሊኡ፣ ናይ ክሬዲት ካርድ ምስ ከፈለ ንነብሱ ዝኸፍል ዘሎ ኣይኮነን። ገዛ ክራይ ንዋና ገዛ ኢኻ ትኸፍሎ ዘለኻ። ክሬዲት ካርድ ነቶም ናይ ክሬዲት ካርድ ካምፓኒ ኢኻ፣ ነቲ ባንክ ኢኻ ትኸፍሎ ዘለኻ። ካልእን ካልእን ንኻልእ ኢኻ ትኸፍሎ ዘለኻ። እንታይ ደኣ መጀመርያ ንዓኻ ክትከፍል ክትክእል ኣለካ። ንነብስኻ ዋጋ ዝረሃፅካ ዝደኸምካሉ፣ መፃኢኻ ተጣጥሓሉ፣ ናይ ደቅኻ ፊቸሪቲ ተፀብቀሉ፣ እሱ መጀመርያ ከተጣጥሕ ክትክእል ኣለካ። እዚ ሴቭ ምስ ገበርካ ከዓ፣ እቲ ሴቭ ዝገበርካ ገንዘብ ከዓ ኢንቨስት ክትገብሮ ክትክእል ኣለካ ማለት እዩ። ስለዚ እዚአን ክብለኩም ዝደሊ፣ ኣብ መጨረሻ ሓደ ነገር ክነግረኩም። ኣብቲ ላዕሊ ሊንክ ገዲፈልኩም ኣለኹ። ኣብታ ላዕሊ፣ ኣብዛ ናይዛ ፌስቡክ ኣብቲ ላዕሊ ሊንክ ገዲፈ ኣለኹ። ምናልባት እቲ ኣነ ዝሰርሖ ቢዝነስ ክትርእይዎ ትደልዩ፣ እቲ ናይ ኦንላይን ቢዝነስ ሰሪሐ ክትርእይዎ ትደልዩ፣ ኣብ ገዛኹም ኮንኩም ክትሰርሑ፣ ክትዓብዩ፣ ክትልወጡ፣ ሓድሽ ነገር ክትፍትኑ፣ ክትመሃሩ እንድሕር ትደልዩ ኮንኩም፣ ኣብ ላዕሊ ሊንክ ገዲፈልኩም ኣለኹ። ፎርም ኣላ፣ እታ ፎርም ምልእዋ። እታ ፎርም ምስ መላእኹማ ኣነ ኮንታክት ክገብረኩም እየ ግዜ ምስ ረኸብኩ፣ ብዝተኻእለኒ መጠን ቀልጢፈ ኮንታክት ክገብረኩም ክፍትን እየ። እዚኣ ከም ሓንቲ ኦፈር ማለት እዩ። ክትፈልጡ፣ ክትዓብዩ፣ እዚ ዘሎ ዘመን ኣበይ በፂሑ ኣሎ፣ ቢዝነስ ከመይ ይኸይድ ኣሎ ክትፈልጡ፣ ሓድሽ ነገር ክትፍትኑ፣ ህይወትኩም ክትልውጡ፣ ከምኡ እውን ኤንስኦን ክትደልዩ ተኾንኩም ኣብቲ ላዕሊ ሊንክ ገዲፈልኩም ኣለኹ። ስለዚ እዚኣ ክብለኩም ይፈቱ። እዚኣ ወደሓንኩም ንኩልኩም። ሎማዓንቲ ሰንበት እዩ። ፅቡቕ ይምነየልኩም። ከምዚ ዓይነት ተደጋጋሚ ቪድዮታት ክገብር ክፍትን እየ። ከዕብየናን ኢንስፓየር ክገብረና ዝኽእል ነገራት ከውርድ ክፍትን እየ። ከምቲ ኩሉ ግዜ ዝገብሮ ማለት እዩ። ነቶም ኣብ ፌስቡክ ትርእይዎ፣ እዚ ናይ ሎማዓንቲ ትምህርቲ ይጠቅም ኢልኩም ድሕር ሓሲብኩሞ ሼር ክትገብርዎ ይዕድመኩም። እቶም ኣብ ዩቲዩብ ቻነለይ ትርእይዎ ከዓ ሳብስክራይብ ግበሩ። ኣብታ ጎና ሊንክ፣ ናይ ደወል ምልክት ኣላ፣ ክሊክ ተጌርኩም ከዓ ኖቲፊኬሽን፣ ሓድሽ ቪድዮ ክወርድ ከሎ ከዓ ኖቲፊኬሽን ክመፀኩም እዩ። ላይክ ግበሩ። ሓሳቡ ብዛዕባ ምንታይ ሓሳብኩም ግለፁ። ብዛዕባ ገንዘብ ዘለኩም ኣረኣእያ ግለፁ። ካብ ኩሉ ከዓ ሓንቲ ታሽሙ ክበኩም። ካብዘን 12 ዝጠቐስክወን ሎሚ ኣይነይቲ ስሒባትኩም ኣብ ኮመንት ግደፉለይ። ኣየነይቲ ደስ ኢላትኩም ምሳኹም ትኸይድ ወይ ትገብርዋ፣ እስኹም ትጥቀሙላ ዘለኹም ደስ ትብለኩም ወይ ክትገብርዋ ትደልዩ ነገር ተሎ ኣብቲ ኮመንት ግደፉለይ። እቶም ኣብ ፌስቡክ ትርእይዎ ዘለኹም እውን ኣብቲ ዩቲዩብ ቻነል ኬድኩም ሳብስክራይብ ግበሩ። ኣብ ዩቲዩብ እውን ክትርእይዎ ትኽእሉ ኢኹም። እዚ እንዳበልኩ ብሩኽ ሰንበት ይግበረልና። ፈጣሪ ፍቕርን ሰላምን ዓወትን ብልጽግናን ክበኩም ይምነ። ሰሰናዩ።